سلام كمي تصنحو كورات تخاتلتي نزي ساعات زحرنا يوم حصرتن اواناون زولنا يوم زيناتات حيننا لكم متينا لنا نخد كاتلنا دمان عدم እግራው ኮሚቴ ሕቡራት ሃገራት መሪሕነት ኤርትራ ንኻልኦት ሃገራት ካብ እማነ ኣብነት ኮይኑ የግልግል ኣሎ ክብል ገሊጹ ኤርትራ ብጽኑዕ ማሕበረ ከማዋንነት ዝተፈላለዩ ምኽንሻብ ደቂ ኣንስትዮ ጥቀመሉ ሜይል ኣገባብ ብህግራዊ ኮሚቴ ድናቆት ረኺቡ ምኽንሻብ ደቂ ኣንስትዮ መብዛሕትኡ ክፋላት ናይ ዓለምና ብጉጉይ ሓበሬታ ክትግበር ጸንሐን ዘለን ኮይኑ ኣብ ኣካላውን ስነ ኣእምራውን ጥዕና ደቂ ኣንስትዮ ኣዝዩ ከቢድ ጉድኣት ዘውርድ ሓደ ካብ ጉድኣት ልምታት ምዃኑ እዩ እዚ ኮሚቴ ትማሊ 2 ጥቅምቲ መስመራዊ ዝገበሮ ጋዜጣዊ መግለፂ ዝሓበረ ኣብቲ እቲ ህግራዊ ኮሚቴ ኣብ ኤርትራ ዝነበሮ ናይ ስራሕ ዕደዛዚሙ ዝገልጸሉ መዓልቲ ቀዋም ወኪል ሕቡራት ሃገራት ኣብ ኤርትራ ወይዘሮ ናህላ ቤልጅን ፕሬዝደንት ሃመልያ ወይዘሮ ተካ ተስፋ ሚካኤልን ወኪል ዩኒሴፍ ኤርትራ ኣብ ወሃዲት ምኽንሻብ ደቂ ኣንስትዮ ከምኡውን ኣባልቲ ኮሚቴው ዝተረኸብሉ መሪሕነት ኤርትራ ንኻልኦት ኣህዛብ ከም ምእማነ ኣብነት ኮይኑ የግልግል ኣሎ ክብል እቲ ኮሚቴ ኣብ ኤርትራ ድሕሪ ዝገበሮ ዕደት ገሊጹ ብሚኒስተር ጥዕና ዝተኻየደ ዝርግሕ ነጻ ሕክምና ብሳዕቤናት ክሽፈ ዝተሃስያ ኣዴታትን ሓትን ህይወቶም ምድሓን ታራዑ ዘብርእስ ምንባሩ ኩለን ከባብታት ሃገርና ሕክምናዊ ምኽሪ ብምሃብ ተሻፈን ጎዳእቲ ልምታትን ብምውጋድ ዘገስግሱ መያውያን ምቕራብ ኣውርክቶ ዝነበረ ኮይኑ ሚኒስተር ዕዮን ማሕበራዊ ድሕነትን ከም ኣካል ምድሓን ቆልዑን ስድራቤታትን ዕማማቱ ደቂ ኣንስትዮ ካብ ሳዕቤናት ክሽፈን መርዓቲ ሕትዕድ መነጻ ብምዃን ብጥዒቲ ኣደ ትቃለ ስድራቤታት ንምርኣይ ዓርታት ክካይድን ጸኒሑን ኣሎን ኣብዚ ሕጂ እዋን ኣሳተይ ዓሚታዊታዊ ህዝብና ብዛዕባ ክሽፎ ጓል ኣንስተይትን ሳዕቤናቱን መሰረታዊ ፍልጦ ከም ዘለዎ ይጸጸራት ሚኒስተር ጥዕና ዝሕብር ዜናና ድማ ሎማ ዓመት ብዝነበረ ሰናይ ክራማት ኣብ ንስ ዞባ ዓዲ ቀይሕ ክኽዘን ትፅቢት ዝተገበረሉ 3 ሚልዮን ሜትር ኩቢክ ማይ ምኽዛኑ ተገሊጹ ኣብ ንስ ዞባ ዓዲ ቀይሕ ኣብ ዝርከባ 16 ዲጋያትን 16 ራህያታትን ክኽዝኖ ትፅቢት ዝተገበረሉ 3 ሚልዮን ሜትር ኩቢክ ማይ ምውላለን ተገሊጹ ሎማ ዓመት ብዝነበረ ሰናይ ክራማት ክኽዘን ትፅቢት ዝተገበረሉ ማይ ልዕሊ 2 ሚልዮን 554 ሽሕ ሜትር ኩቢክ ማለት እውን 84 ካብ ዲጋታት እቲ ዝተረፈ ድማ ካብ ራህያታት ክውለድ ከም ዝተኻኣለ ኣብ ቤት ጽሕፈት ሕርሻ ናይቲ ንስ ዞባ ኣቶ ዮሃንስ ክፍለ ማርያም ሓቢሩ ኣብቲ ንስ ዞባ ዝርከባ ዲጋታትን ራህያታትን ዲጋታት ዘባን ዛጊብ ሓዋፅን ማዕረድን መሊአን ክፈሳ ከም ጀመራ ድማ ኣቶ ዮሃንስ ገሊጹ بخالي زينانا دما إرترا نزوم نا إثيوبيا مسفحفحتي أفنشوم سيرايا بغلط ما ناصنها تشبيت أخبل لعلواي بوليتيكا ممهرا ورها تخلو مزراو ذكر كوينو حزب إثيوبيا مچم صياد مرحة تعادل يفلط اندي يتحازلنيو مخنيات خايكون تاريخ إرترا تاريخ إثيوبيا ون باغواو سلازي يفلطو خم بعل ممهرا ورها تخلو زولو ناي مسأ مرحة تግራይ بزلوهم صلوان فلطتن نقل حزبات إثيوبيا تግራይን بزعبا حقنيا تاريخ إرترا مردوم دما لعل إجام اللوم بتماسات زينانا دما قراون عاقن كلولو بفلاي مرح حاجر كوينكا إثيوبيا وجوار محمد أبز حلف مسكرم إثيوبيا مهرت ندادا وعلاق عالم نمشط تقرب يا زبل ود بشاشا وز حلف ور حملة وقعوا حوريتا هيوزنا ور خوينو من قسويان معخنا زيناون نتود بشاشا ولا نتقاسا نتحاوريتا خوص اخري مناليين حزب إثيوبيا بتمحورهم مرخبتات فرق إثيوبيا نتود بشاشا ولا زينا بحاجوس تقبلن كساب حج خقا ولا لصني حميم يخون برز ولا جوار محمد مسكرم تودي سايكونن دو ندادنا وعلاق عالم كقربس تحاسبن كخولنت زولو وقيسو كان مشوعات عامتون ود بشاشا عالتاون فتنتات 450 برميل ندادي نمشط اخنا قربينا الى خبك اتاوربو غير 5 قامات يذكر جوار محمد كم زول دما قراون عاقن كلولو بفلاي مرح حغور كوين كاخول كونينو ابز حج وانا فزن منكسني ارترا زغبر زله فتنتات سرعات بلصقنا زعودن استصلل سرعات نايتا ايثيوبيا تبهال هاجر اذناب ارترا منكسي ارترا حزب ارترا زكايد وزلو بعالم كي ترف كبيد واغا خفلو مخاني فلطيوم اتم زحلفن زلو سرعات ايثيوبيا حيلن بقعات دليبنا زلو زلو وانات ساعاتن ኣብ ልዕሊ ህዝን መንግስትን ኤርትራ ከምዚ ዓይነት ፈኸራን ምፍራሕን ክካየድ ሕጂ ፈላማ ያም ኣይኮነን ክቡር ጀነራል ስብሓት እፎይ ኣብ ሓደ ኣጋጣሚ ወገን ኢትዮጵያ ዝመፁ ስርዓታት ሓይልን ብቕዓትን ኣለና ኣብ ዝብሉ እዋንን ሰዓትን ንህዝን መንግስትን ኤርትራ ፈኸራታት ምክያድ ድሕር ከም ዘይብሉ ተዛሪቡ እምባሩ ዝከር ኮይኑ እዚ ኣብዚ ወቅትን እዋንን ኣብ ልዕሊ ኤርትራ ዝግበር ዘሎ ፈኸራታት ስርዓት ብልጽግና ብናይ ሕቡራት እምሬት ዓረብን እስራኤልን ካልኦት ተኸደምቲ ሃገራትን ኣካላትን ድሮናትን ወታደራውያን ነፈርትን ፋይናንሳዊ ወታደራዊ ሓገዛት ምስ ረኸበ የብ ልዕሊ ኤርትራ ፀብለልታ ኣለኒ ብምባል ከምዚ ዓይነት ዕውድ ምንቅስቃስ ዘካይድ ዘሎ ጀነራላት هاجرتن بحرنا أفريقيا بحر زكاير كوينات برحق بمخان نحن كايدو بمبال بحر يدلنا نيجبنا نزول إثيوبيا ونتحلي خعا بانداي بمبال قليش أملو حيل سوين انتقامنينا برحق كوينات كنزازو موينا تم بود بشاشة زمرحوات هدوين أزت دما تراي أوي ممرحي هاون نمبر كوينات بمنتاي كم زازو كنير يكمينا خولو بترقاقم وان كفكرو تراي يوم زف خرات زمر كنت حق انت دا أهلي دما لعلي ارتراو تدرو عقمن سوللتان لنا بمبال سرعات بلصقنا خمزي عينات فخرات زكايد زلو دخمتي إثيوبيا وتفتر اللوان نابي ارتران
መንግስቲ ኤርትራን በወገን ኢትዮጵያ ዝኾነ ይኹን ሓደጋ ይቃላቀልን እዩ ስርዓት ብልጽግና ምስ ወያነ ዝገበሮ ኩናት ክቅጥቀጥ እንከሎ ኤርትራ ድሕን ንህዝቢ ኤርትራ ሕዋትና ኢኹም ህዝቢ ኤርትራን ሓይልታት ምክልኻል ኤርትራን ኣብ ታሪኽ ኢትዮጵያ ዝገበሩ ክምልና ውዕለት ኣይንርስዐልና ብምባል ወታደራውያን ኣዘዚ ሰበ ስልጣን ናይቲ ሃገርን ኣብ መንግስታውያን ቴሌቪዥናት ናይቲ ሃገር ብምምጻእ ከምስጉንን ክንዳዘዝን ተዓዚብና ነርና ሕጂ ድማ ትማሊ ሓይልታት ምክልኻል ዘድሐነ ስርዓት ተገምጢለው ልዕሊ ህዝቢ መንግስትን ኤርትራ ከምዚ ዓይነት ነገራት ከካይድ ክትሪአን ከለኻ እዚዩ ዘግርም ቀናን ሓሳውን መርሓ ኢትዮጵያ ወዲ በሻሻ ትማሊ እውን ብዛዕባ ዓሰብ ከምዚ ክብል ገሊጹ ኣሎ ኢትዮጵያ ኣብ 1959 መፀረይ ነዳዲ ነይሩና እዩ ዝበለ ኮይኑ ኣብ ዓሰብ ዝሃደናዮ ኣብ 1959 500,000 ሜትር ቶን ከጻድ ዝኽእል ነዳዲ ኣብ ዓሰብ ንሕና ኢትዮጵያውያን ሰሪሕና ነርና ዝበለ ኮይኑ ድሕሪ 4 ዓመት ድማ ናብ 800,000 ሜትር ቶን ኣዕቢናዮ ነርና እቲ ወደው ክንገልፎም ከለና ግን ተቑሑት ኣብኡ ዝነበረ ዘይመተማልኣናዮ ክብል ገሊጹ ኣሎ እቲ ዝገርም ድማ ዓሰብ ልዕላዊ መሬት ኤርትራ ምዃኑ ድማ እቲ ኣብ ዓሰብ ዝተተኸለ መፀረይ ነዳዲ ከዓ እንተገደደ ናብ ኣዋሽን ድሬዳዋን ከምፅዎ ነይሩዎም ክብል ገሊጹ ኣሎ ሓደ ኢትዮጵያዊ ዝኸተሓሳስወን እዚ ዝኣክል ንብረቱ ዓሰብ ገዲፍና ምምፃና ድማ ዝሕርቕ እዩ ዝበለ ኮይኑ እቲ ወዲ በሻሻ ቀናን ሓሳውን ምዃን ዘመላኽተካ ከዓ እቲ መፀረይ ነዳዲ እቲ ዓሰብ ዝገደፍዎ ካብኡ ዝዓበ 4 ዕፅፊ ሰሪሕና ክብል ፈኪሩ ኣሎ ናይ ኣብይ ዝበሃል ሰብ መጨረሻ ሓሰቱ ድማ 28 ጁን 2018 ብናይ ገዛ ርእሱ ሚድያታት 450 በርሚል ደፍድፍ ነዳዲ ምውፃእ ስራሕ ጀሚርና ኣለና እውን ክብል ገሊጹ ምንባሩ ይርስዓን እቲ ትማሊ ዝበሎ ነገር ኣዝዩ ዝገርም ነገር ድማ ምስ ኤርትራ ሕነና ፈዲና ክብል ምዝራቡ እዩ 4 ዕፅፊ ካብቲ ዓሰብ ዝነበረ ምስርሑስ ሕነና ፈዲና ክብል ተዛሪቡ ኣሎ እዚ ዘርእየና ድማ ዓሰብ ክሕዛ ከምዘይኽእልን ጉዳይ ዓሰብ ዝገብሮ ዝነበረ ፍኻታት ክኾነሉ ከምዘይኽእል ናይ ተስፋ ቆረፅን ጭንቀትን ዘረባታት ምዃኑ እዩ ዝተፈላለዩ ምንጭታት ይሕብርዎ ከም ዘለዉ ከዓ ኢትዮጵያን ወደብ ዓሰብ ደልያ ጥራሕ ዘይኮነስ ኣብኡ ዘሎ ሃብቲ ነዳዲ ንምውፃእ ከም ዝኾነ እቲ ዝግለጽ ዘሎ ከም ዝፍለጥ ኤርትራን መንግስቲ ኤርትራን ህዝቢ ኤርትራን እዚ የለና እዚ ረኺብና ክብሉ ተጎሪኖም ኣይፈልጡን እዚ ኣብ ዝሓለፈ ዜና ተዘርጊሑ ከም ዝነበረ መሰረት ኣብ ኤርትራ ነዳዲ ከም ዘሎ ዝተገለጸ ኮይኑ እቲ ነዳዲ በይ ከም ዘሎ ግን መንግስቲ ኤርትራ ብንጹር ኣይገለጸን ኣብዚ ወርሒ ናይ ፈረንሳይን ስዑድ ዓረብ ጥልያንን ኣብ ዳህሳስ ነዳዲ ዝነጥፉ ኩባንያታት ናብ ኤርትራ ከም ዝኣተው ዝፍለጥ ኮይኑ እዚኦም ድማ ኣብ ገማግም ባሕሪ ኤርትራ ኣብ ዳህሳስ ነዳዲ ተዋፊሮም ዝነበሩ ኮይኖም ኣብኣቶም ድማ ሓደ ናይ ስዑድ ዓረብ ኩባንያ ኣብ ኤርትራ ሃብቲ ነዳዲ ከም ዝረኸበ ዝገለጸ ኮይኑ ኣበይ ከባቢ ከም ዝተረኸበ ግን ብወግዕ ኣይገለጸን ዝተፈላለዩ ምንጭታት ይገልጽዎ ከም ዘለዉ ድማ እቲ ናይ ኤርትራ ሃብቲ ነዳዲ ከባቢ ዓሰብ ክርከብ ከም ዝኽእል ግምቶም የቕምጡ ኣለዉ ኣብ ኤርትራ በዝሒ ወርቂ ዩራንየም ነዳዲ ኣሎ ክብል ዶክተር ሰይፉ በርሀ ገሊጹ ዝነበረ ኮይኑ ኣብ ኤርትራ ነዳዲ ኣሎ ዝበለ ዶክተር ሰይፉ በርሀ ፕሮጀክት ዕዳና ፈጻጻማ ዳይሬክተር እንድያም ኣብ ኤርትራ ምስ ኩባንያ ስዑድ ዓረብ ሰፊሕ ዘተ ከም ዝተገበረ ድማ ገሊጹ ምንባሩ ይርስዓን ኢንጂነር ሲራከብ ዳህሳስ ነዳድን ካልኦትን ዝነጥፍ ከምዚ ክብል ድማ ገሊጹ ኣሎ ወዲ በሻሻ ብዛዕባ ምዕፃዊ መጻረይ ነዳዲ ዝገለጸ ኮይኑ ዓሰብ መጻረይ ነዳዲ ኣብ 1997 ረብዓይ ወርሒ ቅድሚ ባጤራ ናቕፋ ምምፁ ከም ዝተዓፀወን ዓሰብ መጻረይ ነዳዲ ዕዳጋታት ኤርትራን ኢትዮጵያን የግልግል ነይሩ ዝበለ ኮይኑ እዚ ማለት ድማ ንኢትዮጵያ ጥራሕ ኣይኮነን ዘግልግል ነይሩ ቅንን ሕስድናን መጻረይ ነዳዲ ዓሰብ ምጥቃም ምስተሓሰመት የኤርትራ ጥራን ምጥቃም ቁጠባዊ ምኽንያት ስለ ዝነበረ እዩ ከም ዝተዓፀወ ዝገልጽ ኢንጂነር ሲራከብ ዝሰርሕ ዝነበረን ጽቡቕ ፍልጠናይ ነዳዲ ዳህሳስ ካብቶም ዘካይድ ነብሩ ዝተፈላለዩ ክፋላት ዓለምና እዩ ናይ ዓሰብ መጻረይ ነዳዲ ብምዕፃው ካብ ንኤርትራ ንኢትዮጵያ ዘስዕቦ ክሳር ዓብዪ ብምዃኑ ብምግላጽ ወደብ ዓሰብ ተሓሲሞም ናብ ጅቡቲ ምስከዱ ድማ ናይ ነዳዲ ጥራይ ዘይኮነስ ኩሉ ወፃእታት ሰማይ ዓሪጉ ካብቲ ናይ ወደባት ናይ ኤርትራ ዝረኽቦ ዝነበሩ ብጥርሑ ከም ዝነበረን ናብ ጅቡቲ ምስከዱ ግን ምስ ተጠቀምነት ሰማይ ዓሪጉ መጻረይ ነዳዲ ዓሰብ ምዕፃው ኤርትራ ኣይከሰረትን ጸኒሖም ክዓግማልኩም ያሲሉ ምዋሎም እውን መቐጻልታ ምሕሳብ መጻረይ ነዳዲ ዓሰብ እዩ ነይሩ ኤርትራ ካብ ዘለዋ ሃብቲ ነዳዲ ወርቂ ዩራንየም ፓታሽ እውን ኣብ ቀረባ ወፂና ዕዳጋ ዓለም ክቐርብ እዩ ስለዚ ድማ ኤርትራ ካብቲ ዘለዋ ማዓድናት ደሚታዊት እውን ኣይተጠቐመትሉን መንግስቲ ኤርትራ ድማ ነዚው ግምት ብምእታው ቆሪፁ ተወጊሱ ይርከብ ልዑል ተገዳስነት ኣሜሪካን ምዕራብያን ኣብ ልዕሊ ኤርትራ ኣብ እዋን እዚ ዓብዪ ምዕባለ ፈጢሩ ይርከብ ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ወርሒ ናብ ክቡር ፕሬዚደንት ኢሳያስ ኣፈወርቂ ደብዳቤ ዝፀሓፈ ኮይኑ ትሕዝቶ ናይቲ ደብዳቤ ብቐንዱ ኣሜሪካ ምስ ኤርትራ ንምምሕያሽ ስትራቴጂካዊ ዝምድና ክትምስርት ሃናፂ ጽምዶ ንምክያድ ቁርብነት ከም ዘለዎ ዝገልጽ እዩ ፕሬዚደንት ኣሜሪካ ናብ መራሒ ናይ ሓንቲ ኣፍሪካዊት ሃገር ብቐጥታ ደብዳቤ ክጽሕፍ እዚ ናይ ዶናልድ ትራምፕ ፍሉይ ተወግሶ እዩ ኣብ ብዙሕ ኣጋጣሚታት ከም ዝረአ ፕሬዚደንት ኣሜሪካ ዶናልድ ትራምፕ ንመራሕቲ ሃገራት ኣፍሪካ ብሓባር ፀዊዑ ዘዘራርቦም ወይ ፀሓፉ ጉዳያት ቀርኒ ኣፍሪካ ቢሉ እዩ ዝረኽቦም ፕሬዚደንት ኤርትራ ብቐጥታ ደብዳቤ ምጽሓፉ እምበኣር ኤርትራ ኣሜሪካ ዝያገዳሲት ምህላዋ እዮም እንተንቲ ፖለቲካ ዝሕብሩ ዘለው ኣሜሪካን ኔቶን ብሓፈሾም ምዕራባውያን ሃገራት ብጉዳይ ዩክሬን ኣብ ሩስያ ብከቢድ ወጥሪ ሒለን ከም ዝርከባ ዝፍለጥ ኮይኑ ከምሲ ኤርትራ ናቱ ጋር ከም ሰገር ዝግለጽ ፖለቲካዊ ወታደራውን ቁጠባን ዝናብ ምስራታ ቅሳነት ክህቦም ዘይከኣለ ኣሜሪካን ምዕራባውያንን ምክንያቱ ኤርትራ ገዳሲ ስትራቴጂካዊት መጻወዎ ባቢኤል መንደብ እያ ትርከብ ባቢኤል መንደብ ህንዳዊ ውቅያኖስ ምስ ቀይሕ ባሕርን ማእኸላይ ባሕሪ ዘራኸበ ዝያገዳሲ መትረብ እዩ ልዕሊ 30 ካብ ንግዳዊ ኣቑሑት ዓለም ብኦቢል እዩ ዝሓልፍ ብኡ ምክንያት ድማ ኣሜሪካን ፈረንሳይ ዝርከቦም ኣስታት 10 ሃገራት ኣብ ጅቡቲ ወታደራዊ ማዕስከራት መስሪተን ምህላውን ሩስያ ናብ ኤርትራ ከይተኣቱ ምዕራባውያን ዓብዪ ስጋት ፀኒሕዎም እዩ ብኣሜሪካ ዝምራሕ እንኮ ቁጠባዊ ዓለማዊ ስርዓት ናብ ብዙሕ ቁጠባዊ ይቕየር ምህላው እዩ ተንተንቲ ዝገልጹ ሩስያን ቻይናን ከዓ መዓር ኣሜሪካ ሓያላን ዝኾና ተኽእሎታት ዝህብ ብዙሕ ቁጠባዊ ዓለማዊ ስርዓት እንድውን ብመዓራ ርእሲ ሓያል ናይ ምዃን ዕቑር ዓቕሚ ኣለዋ
ኣብ ሆስፒታል ዓይደር ክውለድ እንከለዉ ከባቢ ሕምብርቱ ክፍተት ዝነበሮ ዕሸል ኣብ ኣፍሪቃ ፈላሚ ዝተባህለ መንገዲ መጥባሕቲ ከም ዝተገበረሉ ክኢላ መጥባሕቲ ህፃናት ሆስፒታል ዶክተር ይርጋለም ተክለ ብርሃን ገሊጹ። ኣብ ክልል ትግራይ ከተማ መቐለ ዝርከብ ሆስፒታል ዓይደር ኣብ ኢትዮጵያ ንፈለም እዋነ ከባቢ ሕምብርቱ ዝተፈጠረ ዓብዪ ክፍተት ቦቶክስ ቤልቴኒየም ቴክስን ምጥቃም ዕዉት ናይ ምምላት መጥባሕቲ ከም ዝተኸደሉ እቲ ክኢላ ይሕብር። እቲ መጥባሕቲ ዘካየደ ክኢላ ዶክተር ይርጋለም ክፍተት ግድግዳ ከብዲ ብተፈጥሮ ዝኽሰት ምዃኑ የርድእ። ኣብ ንግስነት ሞሮኮ ዝካየድ ዘሎ ህዝባዊ ተቃውሞታት ክልተ ሰባት ብፖሊስ ተቐቲሎም። እቲ ካብ ዝሓለፈ ቀዳም ጀሚሮም መላእቲ ሃገር ዝቕፅል ዘሎ ተቃውሞታት መንግስቲ ኣብ ክንዲ ንህዝባዊ ኣገልግሎት ቁጠባዊ ፀገማትን ዘመሓይሽ ኣብ 2030 ዝካየድ ምርጫ ዓለም ንምእንጋድ ስትያት ክሰርሕ ቀዳምነት ምሃቡ ቆጥዐ መንእሰያት ወለዶ ዝወደውዎ እዩ። ኣብ ብሪጣንያ ዝርከብ ቤተ መቕደስ ኣይሁዳውያን ብዝፈፀሞ መጥቃዕቲ ክልተ ሰባት መይቶም። ኣብቲ ከተማ ሚንቸርስ ብተፈፀመ መጥቃዕቲ ካልኦት 4 ሰባት ከም ዝቆሰሉ እውን ፖሊስ ሓቢሩ። እቲ መጥቃዕቲ ዝፈፀመ ውልቀ ሰብ ካብ ፖሊስ ዝተተኮሰሉ ጥይት ተቐቲሉ። ነቲ መጥቃዕቲ ዝኾነ ቀዳማይ ሚኒስተር ሰር ኪር ስታርመር ካብ ቅዱስ መዓልቲ ዮም ኪፖር ዝተኻየደ ምዃኑ ድርብ ቃንዛ ፈጢሩ እዩ ክብል ሓዘኑ ገሊጹ።
ورد